ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ሃርሞኒ ሜድያ እዩ። ሃርሞኒ ሜድያ ንሎማዓንቲ እውን ከም ልሙድ እቲ 50 ደቂቕ ዝብል መደብና ጋሻ ሒዝናልኩም መፂና ኣለና። ኣብዚ ናይ ሎማዓንቲ መደብና ከዓኒ ኣዝዩ ኣገዳሲ፣ ብዙሓት ሰባት ክትሓቱና ዝነበርኩምን ሓበሬታ ትደልይሉ ዝነበርኩምን ኣርእስቲ ሒዝና ሓደ ሓውና ኣብዚ ጋሻ ጌርና ኣለና። ጋሻና እንኳዕ ብሰላም ናብ ዝመጻኻ እንዳበልና፣ መጀመርያ ብዛዕባ እቲ ከነቕርቦ ደሊና ዘለና ኣርእስቲ እንታይ ምዃኑን ጋሻና እንታይ ዓይነት ድሕረ ባይታ ከም ዘለዎን ከላልየና እዩ። ቅድሚኡ ግን እዚ መደብ እዚ ንገብሮ ዘለና ሕጂ ንሓንሳብ ተገይሩ ዝውዳእ ዘይኮነ፣ ቀጻሊ ኣብ ከከምቲ ሕቶታት ዘቕረብኩሞ ነገር ኣኪብና፣ ብጻይና እንዳተወከስና ናብዚ እንዳምጻእና ቀጻሊ መደብ ክንገብርን፣ ብፍላይ ነቶም ናቶም ትካል ዝገብሩ፣ ናቶም ትካል ገይሮም ኣብ ናይ ኣተሓሕዛ ሕሳብን ከምኡ እውን ኣብ ናይ ግብሪ ዝምልከትን ኩሉ ክኢላዊ ዓቕሚ ምኽሪ ክህበና ክልግሰልና ኣብዚ ክመጽእ ፍቓደኛ ምዃኑ ብሽመይን ብሽምኩምን እንዳመስገንኩ፣ ሕጂ ናብቲ ቀጥታ መደብና ክንኣቱ ኢና። ጋሻና እንኳዕ ደሓን መጻኻ። መጀመርያ ሽምካን ድሕረ ባይታኻን ብምልላይ ምስ ተኸታተልትና እንተትፋለጥ። የቐንየለይ፣ ናብዚ ክመጽእ ብዝዓደምኩምኒ። መጀመርያ እቲ ትገብርዎ ዘለኹም ብትግርኛ ዝሰምዕ ሰብ ዝተፈላለየ ሓበሬታ ተቕርብዎ ቀጻሊ ብጣዕሚ ሃናጽን ኣገዳስን ምዃኑ የመስግን። ክድነቕ ዘለዎ ነገር እዩ። ኣነ ተመስገን ስብሃቱ በሃል፣ ኣብ ስቶክሆልም እቕመጥ። ኣብ ሽወደን፣ ኣብ ዮንሾፒን ኣብ ዩኒቨርሲቲ ተማሂረ። ድሕሪኡ ኣብ ስካተቨርከት 9 ዓመት ስካተረቪሶር ኮይነ ሰሪሐ። ድሕሪኡ እውን ኣብ ዝተፈላለየ ትካላት፣ ናይ ውልቃዊ ትካላት ሰሪሐ፣ ከም ኣካውንታንት ኮይነ ኣተሓሕዛ መዝገብን ሕሳብን፣ ከምኡ እውን ናይ ግብርታት ኣማኻሪ ኮይነ ሰሪሐ። ሕጂ ከዓ ሓንቲ ንእሽቶ ናይ ሮደቪስኒንግስቢሮ፣ ንፎረታግ፣ ሓደሽቲ ትካል ክምስርቱ ዝደልዩ ሰባት ዘድልዮም ሓበሬታ ኣብ ምሃብ፣ ናይ ግብሪ ኣከፋፍላ፣ ናይ ስካት ኣከፋፍላን ስርዓታትን ምኽሪ ኣብ ምሃብ፣ ከምኡ እውን ናይ ቡክፎሪን ኣተሓሕዛ መዝገብ ናይ ትካላት ምኽሪ ምሃብን ከምዚ ዓይነት ነጢፈ ይርከብ ሕጂ። ኦኬ፣ ቴንክ ዩ። ነቲ ዝገበርናልካ ዕድመ ተቐቢልካ እውን መጺኻ፣ ነቲ ክኢላዊ ዓቕምኻ ከተበርክት፣ ንተኸታተልትና ፍልጠት ከተስንቖም ድሉው ምዃንካ ደጊምና እንዳመስገና፣ ብኣይ ክጅምር። ኣነ ከም ሓደ ተራ ኣብዚ ዝነብር ዜጋ ትካል ክገብር ምስ ዝሓስብ፣ ኩሉ ሰብ ኣብ ዓዲ ሒዝዎ ዝመጽእ ሞያ ኣሎ። ኣብ ትካል ቀይሩ ክሰርሓሉ ዝደሊ። ትካል ክኸፍት ንዝደሊ ሰብ ንዓይ ሓዊስካ እንታይ እዩ እቲ መስርሕ? ትካል ክትምስርት ክትሓስብ ከለኻ፣ ቅድም እታ ቀንዲ፣ እታ ክትገብራ ሓሲብካ ዘለኻ ንጥፈታት ናይ ንግዲ፣ እታ ሓሳብ እያ እታ ቀንዲ። እዚ ሓሳብ እዚ ምስ ሓዝካ፣ እቲ ድሕሪኡ ዝመጽእ ዝተፈላለየ ናይ ምምዝጋብን ናይ ቢሮክራስን መስርሓት ኣሎ። ሓንቲ ትካል፣ ሓደ ትካል ክምስረት ከሎ ብዙሕ ዝተፈላለየ ዓይነት ሕግታት እዩ ዘሎ። ግን ኩሉ ሕግታት ብሓንሳብ ክግበር ኣለዎ ማለት ኣይኮነን። ብዝተፈላለየ ብዓቕሚ ዕብየትን ናይታ ትካልን ዝተፈላለየ ዓይነት ሕግታት ክህሉ ይኽእል እዩ። እተን መሰረታዊ ክሕሰበን ዘለዎ ግን፣ ቅድም ኣበየናይ ዓይነት ሴክተር ጽፍሒ ኢኻ ትነጥፍ ዘለኻ? ንኣብነት ታክሲ ዲኻ ክትገብር ሓሲብካ፣ ቤት ምግቢ ዲኻ ክትከፍት ሓሲብካ፣ ዱካን ዲኻ ክትከፍት ሓሲብካ፣ ወይስ እንታይ እዩ? እዚ እቲ ሓደ፣ ኣብኡ ተመርኪሱ ዝተፈላለየ መስርሓት ኣሎ። ንኣብነት ታክሲ ክትገብር ተኾንካ ካብ ትራንስፖርት ስቲረልሰ ዘድልየካ ፍቓዳት ኣሎ። ብሓፈሽኡ ግን እተን ኩለን ትካላት ክገብርኦ ዘለወን ግን ሓደ፣ ተቐዳመይቲ ክትገብራ ዘለካ እንታይ ዓይነት መልክዕ፣ ሕጋዊ መልክዕ ክትሕዝ ኣለዋ ትካልካ ምምራጽ እዩ። ሕጋዊ ሰብኣውነት ዘለዋ ከም ኣክሲቦላግ ዝበሃል ዲኻ ትደሊ፣ ሃንደልስቦላግ ድዩ ወይስ ኤንኺልድ ናሪንግሲድካረ ዝበሃል ከም ውልቀ ሰብ ኮንካ ብሽምካ ክትገብሮ ከለኻ እቲ ትካል እዩ። እዚ ሓደ ትመርጽ። እዚ ምስ መረጽካ እንድሕር ኣክሲቦላግ ወይ ሃንደልስቦላግ ደሊኻ ናብ ቦላግስቨርከት ኬድካ ምምዝጋብ የድልየካ። ሽዑ እታ ትካል ሕጋዊ ሰብኣውነት ትለብስ ማለት እዩ። ድሕሪኡ ናብ ስካተቨርከት ኬድካ ንግዲ ክትገብር ምዃንካ ንሞምስ ድዩ ከም ኣርቤትሲቫረ ሰራሕተኛ ክትቆጽር ተኾንካ ከም ኣርቤትሲቫረ ትምዝገብ። F-skatt ዝበሃል ከኣ ኣሎ። እንድሕር företag ኮይና ናይ företagsskatt ትኸፍል ማለት እዩ። እዚ እቲ ዝፈልዮ ካብ ሰራሕተኛ ኮንካ ናይ ደሞዝ ምንባር እዩ። እዚ ትምዝገብ። ካብኡ እኒአው ብዙሕ፣ ኣብዚ ሃገር ኩሉ ነገር ብስርዓት ስለ ዝኸይድ ምናልባት ትካል ምኽፋት ኣሸጋርን ከቢድን ይመስል ይኸውን። ከምኡ ግን ኣይኮነን። እዘን ዝብለን ዘለኹ ሕጂ ቀለልቲ ነገራት እየን። ብዙሕ ኣሸጋሪ ነገር ኣይኮነን። ትካል ንክትገብር ኣብዚ ሃገር ዋላ እዚ ቢሮክራሲ ይሃሉ፣ እቶም ኣብዚ ሃገር ዘለዉ ሰበ ስልጣን ናይ ግብሪ ድዩ Skatteverket ብጣዕሚ ንጡፋት እዮም። ጽቡቕ ኣገልግሎት እዮም ዝህቡ። Bolagsverket ከምኡ። ሕጂ ምናልባት ብሰብ ክዛረበሉ ከሎ ሓደ ከቢድ ነዊሕን መስርሕ ክመስል ይኽእል ይኸውን። እዚ ግን ከብል የብሉን፣ ተስፋ ከቑርጽ የብሉን። እዚስ ብቐሊሉ ክግበር ዝከኣል ነገር እዩ። ሶ እዚአን እየን እተን መሰረታውያን። ሽዑ ትካል ምስ ገበርካ ድሕሪኡ ዝመጽእ ኣሎ፣ ግድን እዩ። ናይ bokföring ሕጊ ኣሎ። Bokföring ማለት ናይ ኣተሓሕዛ መዝገብ ናይ ሕሳብ ናይታ ትካል ማለት እዩ። ነዚ ሕጊ ኣለዎ። ነዚ ኸኣ ክኢላታት ናይ bokföring ኣለዉ፣ ሰብ ቆጺርካ ተብል ማለት እዩ። ሶ እዚ እቲ ቀንዲ መሰረታዊ ዝኾነ ክትሓስቦ ዘለካ ሓደ ትካል ከተብል ኮለኻ፣ ክትገብር ኮለኻ። እቲ ቀንዲ እንታይ እዩ? እቲ ሓሳብ ምስ ሓሰብካ፣ ካብ ብወረ ጥራሕ ዘይኮነ ንሓደ ክኢላ ደዊልካ ድዩ፣ ብኢመይል ድዩ፣ ብዝኾነ መልክዕ እንታይ እዩ እቲ ፕሮሰስ ምሕታት። እቲ ዝበለጸ ነገር እንታይ እዩ? ካብ ቅድም ጌርካ ጌጋ ጌርካ ምዕራይ ቀዳምነት ብትኽክል ምስራሕ እዩ እቲ ዝበለጸ። ከምኡ እንተ ጌርካ ኢኻ ግዜ ትቑጥብ፣ ገንዘብ ትቑጥብ፣ ብሕጋዊ መገዲ ከኣ ትካልካ ተብል። ኣብኡ ኣብቲ ርእሲ ከለና መብዛሕትኡ ዘጋጥም ሽግር ንዕዘቦ፣ ሰባት ሓሳብ ኣለዎም። ነቲ ሓሳባቶም ግን ኮፍ ኣቢሎም ኣብ ወረቐት ኣስፊሮም ብፊዚቢሊቲ ስታዲ ደረጃ፣ ብመጽናዕታዊ ደረጃ ቀሪቡ ናይ ምቕራብ ዓቕሚ የለን። ነዚ ዝሕግዙ ኣካላት ከም ዘለዉ ኸኣ ርዱእ እዩ። Företagscentrum፣ Tillväxtverket ብዙሓት። እቲ ካብኦም ክረኽቦ ዝኽእል ነገር እንታይ እዩ? እቲ መዓስ እዩ እንታይ ዓይነት ሓገዝ ዘድልዮ? ኣብዚ መጀመርያ መባእታዊ ሓሳባትካ ኣብ ወረቐት ኣስፊርካ ቅቡል ብዝኾነ መንገዲ ምርካብ፣ ወይ ከምዚ ናይ ዩኒቨርሲቲ ተምሃሮ ከለና ግዜ ዝነበረ ኢንኩቤተር ዓይነት ንሰባት፣ ከምኡ እንታይ ዓይነት ምኽሪ ኣብኡ ከትቦም ትኽእል? ሽዑ እሱ ወዲኦም ሓሊፎም እቲ ትካል ቆይሙ ምስ ተባህለ እውን እንታይ ዓይነት ሓገዛት፣ መዓስ እንታይ ዓይነት ሓገዝ ከናድዩ ኣለዎም፣ ካበይ? እሳ እታ ቀንዲ፣ እታ መባእታዊ ሓሳብ ናይታ ሓሲብካያ ዘለኻ ትካል ብጽሑፍ ምስ ተቕርባ፣ እሱ እዩ እቲ ዝበለጸ። እሱ እዩ ኣብ ዝኾነ ይኹን፣ ብሽወደን affärsplan ይበሃል ማለት እዩ፣ ናይ ንግዲ ውጥን ማለት እዩ። ብጽቡቕ ጌርካ ትገልጾ፣ እንታይ ዓይነት ንግዲ ኢኻ ከተካይድ ሓሲብካ ዘለኻ፣ ከመይ ዓማዊልካ ከመይ ዝበሉ እዮም፣ ኣበይ ቦታ ክትገብሮ፣ እዚታት ሓሳብ ምስ ተቕርብ፣ ነዚ ሓሳብ እዚ ከመይ ጌርካ ጽቡቕ ጌርካ ትጽሕፎ፣ ብነጻ ዝሕግዙ ኣለዉ። ከም ዝበልካዮ Företagarcentrum ኣሎ። ስቶክሆልም ኮሚዩን ናይ ገዛእ ርእሱ ከምኡ ዓይነት ምኽሪ ናይ ምሃብ ሓበሬታታት ኣለዎም። ኣብ ናይ ስቶክሆልም ኢንተርኔት hemsida ኣሎ ከምኡ ዓይነት ሓበሬታ። እዚ ኣሎ፣ Företagarcentrum እቲ affärsplan ኣብ ምጽሓፍ እዚታት ይሕግዙ እዮም። እቲ affärsplan ምስ ተጻሕፈ ሽዑ እቲ ዝመጽእ እንታይ እዩ? ንገዛእ ርእሱ ናይ ካፒታል ሕቶ ኣሎ፣ ገንዘብ። ሶ ንስኻ መበገሲ ቁሩብ ገንዘብ ተደኣ ሃልይካ፣ ምናልባት ካብቲ ዘለካ ንላዕሊ ከድልየካ ስለ ዝኽእል ናይ ምልቃሕ ዕድላት ኣሎ። ክትልቃሕ እንተኾይንካ ኸኣ ተራ እዞም ባንክታት ጥራሕ ዘይኮነ በዓል ኣልሚ ዝበሃል ኣሎ። ኣልሚ ሓደ ኣልሚ ኢንቨስት ዝበሃል ልክዕ ልቓሕ ድህብ እዩ። ንሓድሽ företag ድዩ ወይስ företag ክዓብያ ንዝደልያ ዘተባብዕ ልቓሕ እዩ። ኣልሚ ኢንቨስት ብመንግስቲ እዩ ድውነን። ከም ሓንቲ aktiebolag ናይ ንግዲ ትካል እዩ ዝካየድ፣ ግን ብመንግስቲ እዩ ድውነን። እቲ ቀንዲ ዕላምኡ መኽሰብ ንምግባር ዘይኮነ፣ ከመይ ጌርካ ትካላት ተተባብዕ፣ ከመይ ገይሮም ይዓብዩ፣ ሓድሽ ንዝምስረቱ ትካላት ዝተፈላለየ ዓይነት ልቓሕ ይህብ። ንኣብነት ክሳዕ 250,000 ብዘይ ውሕስነት ናይቲ ሰብ ከለቅሑ ዝኽእሉ ኣለዉ። ገሊኡ ልቓሕ እውን 20 ፐርሰንት እስኻ ውሕስነት ትኣቱ፣ ዝተረፈ 80 ፐርሰንት እሶም ሪስክ ይወስድዎ። ከምዚ ዓይነት ዝተፈላለየ ልቓሕ ኣሎ። ሶ ናብኦም ክትብል ኣለካ። እሶም ግን ልቓሕ ክትሓትት ክትከይድ ከለኻ፣ ንሶም ይኹኑ ዋላ ካልእ ባንክ እውን፣ እታ affärsplan ትበሃል፣ እታ ዝርዝር ናይቲ ሓሳብካ እንታይ እዩ፣ እዚኣ ኣገዳሲት እያ። ስለዚ እዚኣ እያ እታ ኣገዳሲት። ዋላ እቲ ሓሳብካ ብሽወደን ክጽሕፎ ተደይከኣልካ፣ ንስኻ ስለ ዝኾንካ እቲ ትካል ሓሲብካዮ ዘለኻ ብዝበለጸ ትፈልጦ፣ ዋላ ኣብ ትግርኛ እንተቐሚጥካዮ ሽዑ ንትግርኛ ሽወደን ዝኽእሉ ሰባት ኣብ ምትርጓም ከምኡ ክሕግዙ ይኽእሉ እዮም። ንሕና እውን ኣብ ትካልና ከምኡ እውን ክንገብር ንኽእል ኢና። ሶ እሳ እያ እታ ቀንዲ፣ እታ ሓሳብ እያ፣ እታ ናይ ትካል ሓሳብ ጌርካያ ዘለኻ ክሳዕ ክንደይ ኣድማዒት እያ፣ ፍረ ትህብ ድያ? እዚ እዩ እቲ ቀንዲ። ንዓ ጽቡቕ ጌርካ ምግላጽ እሱ እዩ። ግን ከም ዝበልካዮ ዝተፈላለየ ከም ፎረታጋርሰንትሩም ኣሎ፣ ከምኡ ዓይነት ዝሕግዝ። እዚ ምስ ተወደአ ናይ ምምዝጋብ መስርሕ ክጅመር እዩ። ሓደ ትካል ኣብዛ ሃገር ኣበይ እዩ ዝምዝገብ? ስካትቨርከት፣ ቦላግቨርከት፣ መን እንታይ ዓይነት ሓላፍነት እዩ ዘለዎ? ኣብኡ ኸ መሰመዝገብካ እቲ ትካል ኣበየናይ፣ ንኣብነት ኣብ ሽም ዝመጽእ ሽም ትካልካ ከተመዝግብ ከለኻ ተመሳሳሊ ሽም ተሎ ደይ ምፍቃድ ገለ ነዚ ርእየ እቲ ፍልልይ ኣብ መንጎ ስካትቨርከትን ቦላግቨርከትን እንታይ እዩ ዕማማቶም ከኣ ቁሩብ ተተብርሆ። ያ፣ ቦላግስቨርከት ልክዕ ከምዚ ኣብ ፎልክቡክፎሪን ናይ ሰባት ዘሎ ኣብ ስካትቨርከት፣ ቦላግስቨርከት ከኣ ፎልክቡክፎሪን ናይ ፎረታግ እዩ። ቦላግስቨርከት እዩ ንሓንቲ ፎረታግ ኦርጋናይዜሽን ኑመር ዝህባ። ልክዕ ከምዚ ንሕና ፐርሾን ኑመር ዘለና ሰባት፣ እታ ሓንቲ ቦላግ ከኣ ኦርጋናይዜሽን ኑመር ወሃባ። እዚ ቦላግስቨርከት እዩ ዝህባ። ሃንደልስቦላግ ወይ ኣክሲቦላግ እንተኾይና ማለት እዩ። ከተመዝግባ ከለኻ ሽም ትሰደሎም ማለት እዩ። እቲ ሽም እንድሕር ድሮ ዘይተታሕዘ ኮይኑ ምዝግብዎ፣ ድሮ ዝተታሕዘ እንተኾይኑ ግን ካልእ ሽም ክትመርጽ ኣለካ ብሉኻ ማለት እዩ። ሶ እዚ እቲ ስራሕ ናይ ቦላግስቨርከት። ቦላግስቨርከት ናይ ምቁጽጻር በዓል ስልጣን ኣይኮነን። ቦላግስቨርከት ናይ ምምዝጋብ በዓል ስልጣን እዩ። ሶ እታ ቦላግ ምስ ተመዝገበት ሽዑ ድሕሪኡ ከም ሰብ ኮይና ኣላ ማለት እዩ። ከም ሰብ ኮይና ንግዲ ክትጅምር ትኽእል። እታ ውዕል ክትኣቱ ትኽእል፣ ዝተፈላለየ ንግድታት ክትገብር ትኽእል። ሽዑ ናብ ስካተቨርከት ዝመጽእ ሕቶ ግን ብዛዕባ ምምዝጋብ ናይ ስካት ከፋሊት ከም ዝኾነት እታ ትካል እዩ። ሕጂ እንታይ እዩ፣ ሰለስተ ነገር እዩ ዝምዝገብ ኣብ ስካተቨርከት። ሓደ እቲ ናይ ሞምስ እዩ። እቲ ትሸጦ ዘለኻ ንብረት ብሕጊ ሞምስ ክትከፍል ስለ ዘለኻ፣ ምናልባት ሞምስ እንታይ እዩ ቀስ ኢልና ንሪኦ፣ ክትምዝገብ ኣለካ። ካልኣይ፣ ምኽንያቱ ሞምስ ተደኣ ዘይተመዝጊብካ፣ ንዓኻ ካባኻ ዝገዝኡ ትካላት ኣይክገዝኡልካን እዮም። ምኽንያቱ ሞምስ ተደኣ ተመዝጊብካ፣ ሓንቲ ትካል ትትኸፍሎ ሞምስ ክምለሰላ ኣለዎ ካብ ስካተቨርከት። ሶ ካብ ሞምስ ዘይተመዝገበ እንተ ደኣ ገዚኣ፣ ስካተቨርከት ኣይመልሰላን እዩ። ስለዚ ሞምስ ክትምዝገብ ኣለካ። ካልኣይ እቲ ኤፍ ስካትሴደል ዝበሃል እዩ። ኤፍ ስካትሴደል ብቐሊሉ እንታይ እያ? ሓንቲ ትካል ከም ትካል ባዕላ ስካት ናታ ባዕላ ትኸፍል ምዃና። ንሕና ከም ሰራሕተኛ ደሞዝ ክንቅበል ከለና፣ እቲ ናትና ወሃቢ ስራሕ ካብ ደሞዝና ግብሪ ይቖርጽ። ንሓንቲ ፎረታግ ግን፣ ናትካ ፎረታግ ካባይ ክትገዝእ ኮላ፣ ክትከፍለኒ ከለኻ ንዓይ ግብሪ ትቖርጽን ኢኻ ትካል ስለ ዝኾነት። እዚ እዩ እቲ ሕጋዊ ትርጉም ናይ ኤፍ ስካት። ሶ ሓንትስ ኩሉ ግዜ እንድሕር ርኢኻ ኣብቲ ፋክቱራ ክጽሕፍ ኣለኹ፣ ጎድሻንድ ፎር ኤፍ ስካት ዝብል ጽሑፍ ኣሎ። እዚ ማለት ከኣ ግብሪ ከይቆረጽካ ብምሉእ እቲ ገንዘብ ትኸፍላ ማለት እዩ ነታ ትካል። ሽዑ እታ ትካል ባዕላ። እዚ እዩ ትርጉሙ ናይ ኤፍ ስካት። ኤፍ ስካት ተዘይብልካ ካልኦት ትካላት ኣይገዝኣልካን እየን። ምኽንያቱ ብሕጊ እንድሕር ኤፍ ስካት ጎድሻንድ ዘይኮንካ፣ ስካት ቆሪጸን ክሕዛ ኣለወን ማለት እዩ። ስለዚ ንዐን ካልእ መስርሕ እዩ እዚ። ስለዚ እዚ እዩ ትርጉሙ። ሽዑ እቲ ኣርቤትስጊቫረ ኮይንካ ከዓ ምዝጋብ ኣሎ። እንድሕር ሰራሕተኛታት ኣለዉኻ፣ ናይ ሰራሕተኛ ግብሪ ክትከፍል ኢኻ፣ ሶሻል ኣቪፍተር ዝበሃል ኣሎ ክትከፍል ስለ ዝኾንካ፣ ነዚ ከዓ ትምዝገብ። ተዘይብልካ ግን ምምዝጋብ ኣየድልየካን እዩ። ሶ እዚአን እየን እተን ቀንዲ ምምዝጋባት ኣብ ሓንቲ ትካል ዘድልያ ማለት እዩ። ሶ እዚ ፍልልዩ ኣብ ስካተቨርከትን ቦላግስቨርከት። ቦላግስቨርከት ነታ ትካል ኦርጋናይዜሽን ኑመር ሂቡ ሕጋዊ ሰብኣውነት ከም ዘለዋ የልብሳ። ሽዑ ስካተቨርከት ግን እቲ ስካት ባዕላ ትኸፍል ምዃና፣ እዚ ምምዝጋብ እዩ እቲ ኣብ ስካተቨርከት። ኣብኡ ብጣዕሚ ወይ ሕልፍ ኢልካ ዝነበርካ ነጥቢ ክንምለስ፣ ኣነ ትካል ክኸፍት ምስ በልኩ ኣየናይ ትካል እዩ ንዓይ ዘዋጻኒ? ኤንኺልድ ፊርማ ድዩ? ብውልቂ ዘካይዶ ኣክቲየቦላግ ድዩ? እንታይ እቲ መዐቀኒ እዩ? ሰባት ብዙሓት ተኾንካ ዲኻ ኣክቲየቦላግ ትኽየድ? ሓደ ውልቅኻ ተኾይንካ ድዩ ናብ ኤንኺልድ ፊርማ? ወላ እቶም ካልኦት ፎርምስ ናይ ትካል ከ እንታይ እዩ? እንታይ ፍልልያቶም? እንታይ መዐቀኒታቶም? ብዙሕ ዓይነት ናይ ትካል ሕጋዊ ፎርም ኣሎ። ሓደ እቲ ዝቐለለ እቲ ኤንኺልድ ናሪንግሲድካረ ዝበሃል እዩ። ኤንኺልድ ናሪንግሲድካረ ማለት ከዓ ናይ ውልቂ ሰብ፣ ሓደ ሰብ ብውልቁ እቲ ዘካይዶ ትካል ማለት እዩ። ሕጂ ኣብቲ ትካልን ኣብቲ ሰብን ብሕጊ ፍልልይ የለን። እስኻ ካብ ብሽምካ ኢኻ ተካይዶ። እቲ ትካልካን ናትካ ፐርሾን ኑመር እዩ ቁፅሪ ናቱ ማለት እዩ። ሕጂ እዚ እንታይ እዩ? እንድሕር ንኣብነት ብኸምኡ መልክዕ ተካይዶ ኣለኻ ትካል፣ ዘይተወሰነ ሓላፍነት ኣለካ ንበል። እንድሕር ነቲ ትካልካ ኸውን ገንዘብ ተለቂሕካ ካብ ባንክ፣ ብሽምካ ኢኻ ስለ ትልቅሖ፣ እቲ ትካል እንድሕር ደኣ ጠፊሹ ኣብ ክሳራ ኣትዩ፣ ኮንኩርሽ ከይዱ ዝበሃል ማለት እዩ ብሽወደን፣ እቲ ባንኪ ካባኻ እቲ ገንዘብ ሃበኒ ኢሉ ካባኻ ክወስድ፣ ወላ እቲ ትካል ደየለ ከሎ፣ ወላ ሰራሕተኛ ኮንካ ክትከፍሎ ዘይተደረተ ሓላፍነት ኣለካ ማለት እዩ። ሓላፍነትካ ትስከሞ ድሩት ኣይኮነን። ኣብኡ እውን ኣብ ስካት ኣከፋፍላ እውን ይፍለ እዩ። ኤንኺልድ ናሪንግሲድካረ ተኾንካ እቲ ኣብ ዓመት ዝገበርካዮ ካብ ጃንዋሪ ክሳዕ ዲሰምበር ዝገበርካዮ እቶት ተራእዩ እቲ መኽሰብ ሽዑ እቲ ዓመት እቲ መኽሰብ ግብሪ ትኸፍለሉ ማለት እዩ። እዚ እቲ ሓደ እዩ፣ እቲ ዝቐለለ መልክዕ ናይ ክስታይ እዩ። እቲ ሓደ ካልእ ድሕሪኡ ዝመፅእ እንታይ እዩ? ሃንደልስ ቦላግ ዝበሃል እዩ። ሃንደልስ ቦላግ ማለት ከዓ ናይ ሽርክነት ማሕበር ማለት እዩ። ብውሕድ ክልተ ሰብ ኮይኖም ዝገብርዎ እዩ፣ ትካል እዩ። እዞም ነዚ ደኣ ዝብል ሕጊ ኣሎ ኣብ ሽወደን፣ ላግ ኦም ሃንደልስ ቦላግ ኦክ ኤንክላ ቦላግ ይበሃል። እዚ ሕጊ እዚ ከመይ እዩ ዝምድና ናይቶም ክልተ ሰብ ከመይ እዩ እቲ ንግዳዊ ውዕሎም ዝውስን እዩ። ሶ እንድሕር እሶም ክልቲኦም ዘይተወዓዓሉ በቲ ሕጊ እቲ ይኸዱ ማለት እዩ። ኣብዚ ሕጂ እንታይ እዩ? ሃንደልስ ቦላግ ርእሱ ዝኸኣለ ሕጋዊ ሰብነት ኣለዎ። እታ ቦላግ እንድሕር ደኣ ሰራሕተኛ ቆፂራ፣ እቲ ሰራሕተኛን እታ ቦላግን እታ ሃንደልስ ቦላግ ውዕል ዘለዎ እምበር እቶም ወነንቲ ይኮኑ። እዚ እቲ ሕጋዊ ሰብነት። ገለ ጌጋ እንድሕር ገይራ እታ ቦላግ እያ ትኽሰስ ማለት እዩ። ሕጋዊ ሰብነት ኣለዋ። ሓደ እቲ ፀገም ናይ ሃንደልስ ቦላግ እንታይ እዩ? ገና እቶም ሰብ ሽርካ ዘይተወሰነ ዘይተደረተ ሓላፍነት ኣለዎም። እንድሕር ደኣ ከምኡ እዛ ትካል እዚኣ ኣብ ምጥፋሽ ኣትያ እሞ ዝኽፈል ዕዳ እንተደኣ ሃልዩ፣ እዞም ሰባት እዚኦም ወላ እታ ትካል ጠፊሻ እንኮላ ባዕሎም ብውልቆም ክኸፍልዎ ግዴታ ኣለዎም። ሶ እቲ ትወስዶ ትስከሞ ሓላፍነት ዘይተደረተ እዩ። ኣብዚ ነጥቢ እዚስ ምስ ኤንኺል ፊርማ ሓደ እዩ ማለት እዩ። ሓደ እዩ። እዋ፣ ኣብዚ ሕጂ ኣብ ሃንደልስ ቦላግ ክትጥንቀቆ ዘለካ ክልተ ሰብ ወይ ሰለስተ ሰብ ስለ ዝኾኑ፣ እታ ንበል ንኣብነት ብቕልል ዝበለ ሓንቲ እታ ትካል እታ ሃንደልስ ቦላግ ካብ ባንክ ተለቂሓ ኣላ ገንዘብ፣ ሽዑ ጠፊሻ ዕዳ ክትከፍል ኣይከኣለትን። እቲ ባንክ ንኽልቲኦም ማዕረ ኣይኮነን ዝሓቶም። እቲ ባንክ ነቲ ገንዘብ ዘለዎ ሰብ ንዕኡ ኸይዱ እዩ ሃበኒ ድብል፣ ግድን ንኽልቲኦም ክሓቶም የብሉን። ተረዲካኒ? ሕጂ ሃንደልስ ቦላግ ክትኣቱ ከለኻ ዓቢ ሪስክ ኢኻ ትወስድ ዘለኻ። ነቲ ናትካ ክፋል ጥራሕ ዘይኮነ ዋላ ናይ ብጻይካ ሓላፍነት እውን ትስከመሉ ኩነታት ክፍጠር ስለ ዝኽእል ኣብዚ ጥንቅቕ ክትብል የድልየካ እንድሕር ኣብ ውዕል ትኣቱ ኣለኻ። ኣብኡ ካልእ መልክዕ ናይ ሃንደልስ ቦላግ ኣሎ፣ ኮማንዲት ቦላግ ዝበሃል። እንድሕር ንኣብነት ሓደ ሰብ ገንዘቡ ጥራሕ ኣዋፊሩ ዝተወሰነ ክገብራ እንተደኣ ደልዩ፣ እታ ትካል ካብ ሃንደልስ ቦላግ ዝገብራ ኮማንዲት ቦላግ ይገብራ። ሶ እቲ ሓደ ዘይተወሰነ ሓላፍነት ኣለዎ፣ እቲ ሓደ ግን እተን ኣብኣ ኣዋፊርወን ዘሎ ገንዘብ ጥራሕ ሓላፍነቱ ይኸውን። እንተደየለ ሃንደልስ ቦላግ እንተደኣ ኮይኑ ክልቲኦም ዘይተወሰነ ሓላፍነት ኣለዎም። እቲ ዕዳ ከዓ እቲ ዝውንን ገንዘብ ካብቲ ዘለዎ፣ ካብቲ ካልእ ትሕዝቶ ዘለዎ ሰብ ካብኡ ጥራሕ ወሲዱ ክወስድ መሰል ኣለዎ። ድሓር ግን እቲ ሓደ ካብቲ ሓደ ከዓ ብፃዩ ክፈለኒ ኢሉ ክብል ክሓትት መሰል ኣለዎ። ሬግሬስሬት ትበሃል። ግን ኣብ ከምኡ ዓይነት ሕልኽላኻት ካብ ምእታው ቀዳምነት እትገብሮ ክስታይ ፀቢቕካ ምፍላጥ። እቲ ሳልሳይ ናይ ቦላግ ፎርም ኣክሲ ቦላግ ዝበሃል እዩ። ኣክሲ ቦላግ ማለት ናይ ብርኪ ማሕበር ማለት እዩ፣ ወይ ናይ ብርኪ ትካል ማለት እዩ። ነፍሲ ወከፍ ሰባት እታ ዝኾነ ገንዘብ የዋፍሩ ብታ ትካል፣ ዘለዎም ሓላፍነት እተን ኣብኣ ኢንቨስት ገይሮመን ኣዋፊሮመን ዘለዎ ገንዘብ ደኣ እምበር ካልእ ሓላፍነት የብሎምን። እታ ትካል እንድሕር ደኣ ጠፊሻ፣ እተን ኣብኣ ኣዋፊሮመን ዘለዉ ደኣ ከስሩ እምበር፣ ካብ ናይ ፕራይቬት ገንዘብ መጺኡ ድሓቶም የብሎምን። እዚ እዩ እቲ ጽቡቕ ናይ ኣክሲቦላግ። እዋ። ሶ፣ እዚ እዩ እቲ ኣብ ግምት ከተእትዎ ዘለካ ሓንቲ ትካል ክትመስርት ከለኻ ኣየናይ እዩ። ደሓር ኣብ ስካት መጺእካ እውን ኣከፋፍልኡ ይፈላለ እዩ። ናይ ሃንደልስቦላግ ልክዕ ከም ኤንኺልድ ናሪንግሲድካረ ኣብቲ ዓመት ዝገበርካዮ መኽሰብ ብምሉኡ ሽዑ ኣብቲ ዓመት እቲኣ እስካ ትኸፍለሉ። ኣክሲቦላግ ተኾይኑ ግን እታ ቦላግ ዝተወሰነ ግብሪ ትኸፍል። ድሕሪኡ እቲ ዝተረፈ መኽሰብ ተደኣ ዘየውጻእካዮ ኣብኡ ኮፍ ተደኣ ኢሉ ትኸፍለሉ ንኻ። እንድሕር ኣውጺእካዮ ከም ምቅሊት ተተዋሂብካ ግን ከም ደሊን እስካ ትኽፈሎ ማለት እዩ። ሕጂ ኣብዚ እውን ፍልልይ ኣለዎ። ስለዚ እቲ ቀንዲ ክትሓስቦ ከለኻ ኣየናይ ዓይነት ሕጋዊ ሰብኣውነት ዘለዋ እታ ትካል ክትከብል ተኾይኑ ግን እቲ ናይ ስካት ጥራሕ ዘይኮነ እቲ ቀንዲ ክትብሎ ዘለኻ እቲ ሓላፍነት ትስከሞ እዩ። እዚ እቲ ክትሓስበሉ ዘለካ። ካልእ ዓይነት መልክዓት ናይ ትካላት እውን ኣሎ። ስቲፍተልሰ፣ ኢዲያላ ፎሬኒንጋር ዝበሃሉ፣ ግን ንሱ ምናልባት ንናይ ንግዲ ንመኽሰብ ተባሂሉ ዝግበር ዓይነት ትካላት ኣይኮነን። ወል፣ ክቡራት ተኸታተልትና፣ ከምዚ ትርእይዎ ዘለኹም ሓው ተመስገን፣ እዚ ካልእን ካልኣይ ክፋል ትሕዝቶን ሒዝና ናባኹም ክንመጽእ ኢና። ግን ከነዘኻኽረኩም ንደሊ፣ ነዚ ተዋሂቡና ዘሎ ዕድል፣ ነዚ ሕቶታትኩም ንምምላስ ሂቡና ዘሎ ዕድል፣ በዚ ኣብ ታሕቲ ንጽሕፈልኩም ዘለና ኢሜይል info@harmonymedia.se፣ info@harmony.se፣ harmonymedia.se ኢልኩም ሕቶታትኩም ክትሰዱልና፣ ንዝቕጽል እቲ ሕቶታትኩም ናብኡ ናብ ተመስገን ኣቕሪብና፣ ነቲ ዘለኩም ሕቶታት ከተብርህዎ ትደልዩ፣ ከምኡ እውን ሓሳባት ናይ ንግዲ ምኽፋት ድዩ ካልእ፣ ከምኡ እውን ኣብ ናይ ካልኣይ ክፋልና ሕጂ ድሕሪ ዕረፍቲ ንምለሶ ኣተሓሕዛ ሕሳብን ናይ ግብሪ ዝምልከቱን ንውልቀ ሰባት ይኹን ንትካል ዝኸፍቱ ይኹን ኣስፊሕና ክንዘራረበሉ ኢና። ድሕሪ ዕረፍቲ ተመሊስና ክንመጸኩም ኢና። ምሳና ጽንሑ።